ሰላም ብሓበራ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ንገብር። እምበኣር ከምቲ ንቡር ትምህርትና ክንቅጽል ኢና ማለት እዩ። ከም ዝፍለጥ ዝሓለፈ ክልተ ፈረቓን ሰለስተ ሰሙን ኣቢሉ ይኸውን ጠፊእና ቀኒና ነይርና። ይቕሬታ ንሓትት፣ ብዝተፈላለየ ኩነታት ክጥዕመና ስለ ዘይከኣለ እዩ። ሕጂ ግን ከም ንቡር ክላሳትና ክቕጽል እዩ ማለት እዩ። ንሎማዓንቲ ሒዘልኩም መጽየ ዘለኹ ከዓ መቐጸልታ ናይ ኤክሰል ትምህርትና እዩ ማለት እዩ። ኦኬ፣ ሕጂ ከም ዝፍለጥ ኣብ ኢሜይለይ ኣለኹ፣ ከም እትርእይዎ ዘለኹም ማለት እዩ። ናብ ድራይቭ ብምኻድ ድማ ትምህርትና ክንቅጽል ኢና። ኣብ ድራይቭ ድማ ናብታ ፎልደረይ ኤክሰል ቱቶሪያልስ ትብል ናብኣ ክኸይድ እየ። ኣብኣ ኣዳልያ ዝጸናሕኩ ንእሽተይ ጽሕፍቲ ኣላ ማለት እዩ። ብኣ ክንጅምር ኢና። ሕጂ እዚ ኣቐዲመ ጽሒፈዮ ዝጸናሕኩ ኤክሰል ሺት እዩ ማለት እዩ። ኣብዚ ሽም ኣሎ፣ ኣብዚ ናይ መጀመርያ ሽም ኣሎ ማለት እዩ። ድሓር ስታርት ዴት ድብል ኣሎ፣ ዝጀመርሉ መዓልቲ ማለት እዩ። ድሓር ከዓ ክሳብ ሕጂ ኸ ክንደይ መዓልታት ሰሪሖም ኣለዉ ማለት እዩ። ንኣብነት ናይ ዝኾነ ስራሕ ክኸውን ይኽእል እዩ። ኣብዚ ከዓ እንታይ ዓይነት ስራሕ ይሰርሑ ማለት እዩ። ሕጂ እንታይ እየ ክገብር ደልየ ዘለኹ፣ ከመይ ጌርናስ ክንደይ መዓልታት ሰሪሖም ኣለዉ ካልኩሌት ንገብሮ ማለት እዩ። ዝጀመሩሉ መዓልቲ ግን ንመጀመርታ ክኾነና ዝጀመሩሉ ግዜ ክጽሕፎ እየ ማለት እዩ። እተን ዕለት ብሓባር ኮይና ንጽሓፈን። ሕጂ ቅልጥፍ ቅልጥፍ ኢለ ክጽሕፎ እየ፣ ግዜ ከይንወስድ መታን። ሕጂ ዝጀመሩሉ ግዜ ጽሒፍና ኣለና ማለት እዩ። ከመይ ጌርና ክሳብ ንኣብነት ሕጂ ሎማዓንቲ ዕለት ክንደይ እዩ? ሎማዓንቲ ዕለት 14 ዲሰምበር እዩ። ስለዚ ካብታ ዝጀመሩላ መዓልቲ ክሳብ ሎማዓንቲ ክንደይ ገይሮም ኣለዉ ወይ እውን ክንደይ መዓልታት ሰሪሖም ኣለዉ ካልኩሌት ክንገብር እንድሕር ኮይና ብቱደይ ድብል ፋንክሽን ክንሰርሕ ኢና ማለት እዩ። ቱደይ እንታይ ማለት እዩ? ናይ ኤክሰል ፋንክሽን ኮይኑ ንኣብነት ኣብዚኣ ከርእየኩም እየ። ኢኳል ቱ ኢለ ቱደይ እንድሕር ኢለያ ኣብ ብራኬት ከዓ ብራኬት ከፊተ እንድሕር ዓጽየ ኢኳል ቱ ኢለ ቱደይ ጽሒፈ ብራኬት ከፊተ እንድሕር ዓጽየ ድሓር ኢንተር እንድሕር ኢለያ ናይ ሎማዓንቲ ዕለት ትህበኒ ማለት እዩ። ዕለት 12 ወርሒ 12 ዕለት 14 2020 ከምዚኣ ጌራ ትህበኒ ማለት እዩ። ስለዚ እንታይ ክገብር ኣነ፣ እዚአን ቁጽርታት እዚአን፣ እዚአን ዕለት እዚአን ካብ ቱደይ ከጉድለን እየ ማለት እዩ። ሕጂ ልክዕ እዚ ፋንክሽን ቱደይ ማለት እዩ፣ ከም ቁጽሪ ከዓ ክንጥቀመሉ ንኽእል ኢና ማለት እዩ። ንኣብነት ቅድሚ ዝነበረ ዕለት ካብዚ እንድሕር ኣጉዲልናዮ እቲ ኣብ መንጎ ዘሎ መዓልታት ክንረክብ ንኽእል ኢና ማለት እዩ። ከም ቁጽሪ ትሪት ክንገብሮ ንኽእል ኢና ማለት እዩ። እሺ፣ ስለዚ ኣብዚኣ መጽየ ኢኳል ቱ ክብላ እየ ማለት እዩ። ቱደይ ኢለ ብራኬት ከፊተ ክዓጹ እየ። ዝጎደሎ ከዓ ኣብ ኪቦርድ ክሃርም እየ። ሽዑ መጺኻ ነዚኣ ሰሌክት ክገብራ እየ ማለት እዩ። ትሪእዋ ኣለኹም ሕጂ ኢኳል ቱ ኢላ ቱደይ ኣብ ብራኬት ከፊተ ዓጽየ ኣለኹ። ማይናስ B2። B2 ከዓ መን እዩ? እዚ ማለት እዩ፣ እቲ ዝጀመሩሉ ግዜ ማለት እዩ። ስለዚ ኢኳል ቱ እንድሕር ሃሪመ ሸሞንተ መዓልቲ ትብለኒ ኣላ ማለት እዩ። ምኽንያቱ ወርሒ 12 ዕለት 6 እዩ። ሕጂ ከዓ ዕለት 14 ኣለና። ስለዚ ካብ ዕለት 6 ክሳብ ዕለት 14 ክንደይ መዓልቲ ፍልልይ ኣሎ? ሸሞንተ መዓልቲ ፍልልይ ኣሎ ማለት እዩ። ሕጂ ሓንቲ ዝገብራ ነገር እንታይ እያ? ነዚኣ ስሒበ ነታ ፎርሙላ ንኹለን ከም ትሰርሕ ንምግባር ማለት እዩ። ከምዚኣ እንድሕር ገይረያ ናይ ብምሉኡ ትህበኒ ኣላ ማለት እዩ። ኣስተውዒልኩምላ እንድሕር ኣለኹም፣ እዚኣ ብምሉኡ ካብ ዝተን ዕለት ዝጀመርዎን ክሳብ ሎማዓንቲ ክንደይ መዓልቲ ሰሪሖም ኣለዉ ተርእየና ኣላ ማለት እዩ። ኣብዚኣ ግን እንድሕር ሪኢኹማ ኔጌቲቭ ሓሙሽተ ሂባትና ኣላ። ኣብዚኣ ብጌጋ እንታይ ጌርና ጸኒሕና? ዕለት 14 ከሎ ሎማዓንቲ ዕለት 19 ጌርናያ። ኣብ ፊውቸር ክጅምር ኣይክእልን እዩ ዝኾነ ሰብ ማለት እዩ። ንኣብነት ሕጂ እዚኣ ንቐይራ ድሓን፣ ሕጂ እዚኣ ጌርና ዕለት 10 ንግበራ፣ ኣርባዕተ ክትገብረልና እያ ማለት እዩ። ክንዲ ሓሙሽተ፣ ምኽንያቱ ዕለት 14 እዩ ዘሎ ሕጂ። ሪኢኹማ ኣርባዕተ ኮይና ኣላ ማለት እዩ። ኦኬ፣ ጽቡቕ። ሕጂ ኔጌቲቭ ድመጸሉ ምኽንያት ከዓ ብኸምኡ እዩ ማለት እዩ። ምኽንያቱ ናይ ፊውቸር ቁጽሪ ስለ ዝኾነ ካብቲ ናይ ሎማዓንቲ ቁጽሪ ዓብዪ ኣሎ ማለት እዩ። ስለዚ ብኸምዚ ክንጥቀመሉ ንኽእል ኢና ማለት እዩ። ኩሉ ግዜ ክንርስዓ ዘይብልና ኢኳል ቱ ኢልና ቱደይ እንድሕር ኢልና ብራኬት ከፊትና እንድሕር ዓጺና ናይ ሎማዓንቲ ዕለት ዳይሬክትሊ ትጽሕፈልና ማለት እዩ። ኢኳል ቱ ኢልና ከዓ ናው ኢልና ከዓ ብራኬት ከፊትና ተዓጺና እንታይ ትህበና? ዕለትን ሰዓትን ትህበና ማለት እዩ። ሰዓት ከዓ ትውስኸላ ትሪእዋ ኣለኹም። ሰዓት 5፣ ሰዓት 5ን 12ን 30 ሰከንድን ትብለና ማለት እዩ። ኦኬ፣ ሕጂ እዚኣ እታ ቀዳመይቲ ፋንክሽን ናትና እያ ማለት እዩ። ኦኬ፣ ሕጂ ኣብዚ ቴብል እንድሕር ሪኢኹም ኣለኹም ኮንኩም ኣስማት ኣሎ ኣብዚ፣ ዝጀመሩሉ ዕለት ኣሎ። ክሳብ ሎሚ ከዓ ኣንቲል ናው ወይ ከዓ ኣንቲል ቱደይ ክሳብ ሎማዓንቲ ማለት እዩ። ክንድዚ መዓልታት ሰሪሖም ኣለዉ ማለት እዩ። ሪኢኹሞ እንድሕር ኮንኩም ዕለት 1 ወርሒ 1 2020 ዝጀመረ 348 መዓልታት ሰሪሑ ኣሎ። ኦልሞስት 1 ይር ማለት እዩ፣ ጃንዋሪ ስለ ዝጀመረ ማለት እዩ። እቶም ካልኦት ግን መብዛሕትኦም ኣብቲ ወርሒ 12 እዮም ጀሚሮም ማለት እዩ። ኦኬ፣ ኣብዚ ኸ እንታይ ድብል ኣሎ? ይቕሬታ፣ እዚኣ እንታይ ክትከውን ደሎ? ፕሮፌሽን፣ እቲ ዝሰርሕዎ ስራሕ ማለት እዩ። ኦኬ፣ ሕጂ ፕሮፌሽን ናቶም ከዓ፣ ቢንያም ከም ኳሊቲ ኮንትሮል፣ ሳሙኤል is a manager፣ ፌቨን is an accountant፣ ኣብርሃም is an engineer፣ ሉዋም she's a pilot፣ ዘቢብ ከዓ ቲም ሊደር። ሕጂ ብምሉእ እዚ ማለት እዩ ብእንግሊሽ ተፃሒፉ ኣሎ ንበል። ንሕና ናብ ጀርመን ትራንስሌት ክንገብሮ ደሊና ወይ እውን ናብ ኣምሓርኛ ትራንስሌት ክንገብሮ ደሊና፣ ናብ ኣብ ጉግል ትራንስሌት ዘሎ ቋንቋ ምሻ ኣሎ፣ ካብኦም ሓደ ቋንቋ ናብ ከምኡ ትራንስሌት ክንገብሮ ደሊና ማለት እዩ። ስለዚ ንኣብነት ሕጂ ናብ ኣብዚኣ እንታይ ንግበራ? ናብ ጀርመን ን ስፓኒሽ ትራንስሌት ንግበራ። ኦኬ፣ ግድ። ሕጂ ናብ ጀርመን ትራንስሌት እንድሕር ክንገብራ ኮይና ማለት እዩ፣ እንታይ ክንገብር ኣለና? ኩሉ ግዜ ጉግል ትራንስሌት ድብል ፋንክሽን ክንጥቀም ኣለና። ሕጂ ናብቲ ካልኣይ ፋንክሽን ንኸይድ ኣለና ማለት እዩ። መጀመርታ ዝተምሃርናዮ ፋንክሽን እንታይ? ቱደይ። ሕጂ ንማሮ ፋንክሽን ከዓ ጉግል ትራንስሌት ማለት እዩ። ኦኬ፣ ሕጂ ኢኳል ቱ ኢለ ጉግል እንድሕር ፅሒፈ ክልተ ክተምፃለያ፣ ጉግል ፋይናንስ ን ጉግል ትራንስሌት ማለት እዩ። ስለዚ እዛ ጉግል ትራንስሌት ንሳ ክመርፃ እያ ማለት እዩ። ብራኬት ከፊታትለይ ኣላ። ነዚኣ ሰሌክት ክገብራ እየ። ሕጂ እንታይ ገይረ ኣለኹ? ብራኬት ከፊታትለይ ኣላ፣ ሰሌክት ገይረ ኣለኹ። ሕጂ ካብ ኣብዚ ድፅሕፍ ኣብዚ ክፅሕፍ እየ ክገፍሓለይ መታን ኩሉ ክረኣየኒ መታን ማለት እዩ። እሺ፣ ስለዚ ኣብዚ ክፅሕፍ እየ ኩሉ ሓደ ስለ ዝኾነ ማለት እዩ። D2 ኮማ ክገብር እየ። ኮማ ምስ ገበርኩ ከዓ ብራኬት እዚ ናይ ኮቴሽን ምልክት ክኸፍት እየ ማለት እዩ። ክልተ ነጥቢ ከምዚአን ክኸፍት እየ ማለት እዩ። ብድሕሪኡ እንታይ ክፅሕፍ እየ? ኢን ክፅሕፍ እየ፣ ኢንግሊሽ ስለ ዝነበረ ማለት እዩ። ካብ ኢንግሊሽ ናብ ጀርማን ቀይረ እየ ዝብላ ዘለኹ። ስለዚ ኢንግሊሽ ነይሩ ኮማ ናብ ምንታይ ቀይርለይ ክብላ እየ ሕጂ? ናብ ጀርማን፣ ናብ ጀርማን ማለት እዩ። ስለዚ DE፣ ዳውትስ ዝበሃል ምሽቲ ቋንቋ DE ማለት እዩ። ስለዚ DE ዳውስላንድ ምሽ ንጀርመን ካልኣይ መፀውዒያ እዩ ማለት እዩ። እቲ ላንጉጅ ከዓ ዳውትስ እዩ ዝበሃል። DE ከዓ ናቱ ኮድ እዩ ማለት እዩ። ስለዚ ካብ ኢንግሊሽ ናብ DE ቀይርለይ ይብላ ኣለኹ። እቲ ብራኬት ይዓፅዎ ማለት እዩ። እቲ ናይ ላንጉጅ ኮድስ ኣብ ታሕቲ ኣብ ዲስክሪፕሽን ናይዚ ቪድዮ ክፅሕፈልኩም እየ ማለት እዩ። ምናልባት ከደናግር ስለ ዝኽእል ማለት እዩ። ንኣብነት ሕጂ ናይ ጀርማን ሲ GE ምፅሓ ክንዲ ዝኸውን DE ይኸውን ኣሎ ማለት እዩ። ስለዚ ከደናግር ስለ ዝኽእል ክገድፈልኩም እየ ማለት እዩ። ፀገም የለን። ስለዚ እንታይ ንገብር ኣለና ማለት እዩ? ጉግል ትራንስሌት ኢለያ፣ D2፣ ንD2 ጉግል ትራንስሌት ግበርለይ ኢለያ። D2 ካብ ኢንግሊሽ እዩ ዘሎ፣ ናብ ጀርማን ከዓ ትራንስሌት ግበርለይ ይብላ ኣለኹ። ወዲኤ ስለ ዘለኹ ኢንተር ክብላ እየ ማለት እዩ። ሕጂ እዛ ሰል ቁርብትለይ ኣግፍሕ ከብላ እየ መታን ክትረኣየኩም ፅቡቅ ጌራ። ሪኢኹም ኣለኹም ሕጂ እንታይ ይብሎ? ያ፣ ከም ኳሊቲ ኮንትሮል ይሰርሕ ምዃኑ ቢንያም፣ እዚኣ ከመይ እያ ማለት እዩ። ናይዚኣ he works as a quality control ትብል ጀርማን ትራንስሌሽን እዚኣ እያ ማለት እዩ። ስለዚ እንታይ ክገብር ሕጂ? ዳይሬክትሊ ስሒበ ናብዚኣ ከምፀን ማለት እዩ። ስለዚ እታ ፎርሙላ ንኩለን ሰለስተ ትሰርሕ ማለት እዩ። ሕጂ ናይ ብሙሉአን ናይዚአን ትራንስሌሽን ናብ ጀርመን ዳይሬክትሊ ኣብዚ ትራንስሌት ገይረ ኣለኹ ማለት እዩ። እዚ ሕጂ ኣብ ካሊእ እውን ክንሰርሖ ንኽእል ኢና። ኣብ ኤክሰል እውን ሓንሳብ ሓንሳብ ከድሊ ስለ ዝኽእል ዛትስ ዋይ ከዓ እቲ ጉግል ትራንስሌት ፋንክሽን ኣብ ኤክሰል ኣትዩ ማለት እዩ። ሕጂ ብሙሉአን እዘን ኣብዚኣ ዘለዋ ናይ ኢንግሊሽ ሰንተንስስ ማለት እዩ፣ ብሙሉአን ናብ ጀርመን ትራንስሌት ጌርናየን ኣለና ማለት እዩ። ሕጂ እዚ ኣስማት እዩ፣ እዚ ቁፅርታት እዩ። እዚ ግን ምናልባት ብእንግሊሽ ተፃሒፉ ክፀንሓና ይኽእል ወይ ብእንግሊሽ ንሰርሖ እሞ ብጀርመን ትራንስሌት ጌርና ከነረክቦ እንድሕር ኮይንና ከምዚ ጌርና ትራንስሌት ክንገብሮ ንኽእል ኢና ማለት እዩ። ስለዚ ካልኣይቲ ከዓ እንታይ ንፈትን ሕጂ? ናብ ስፓኒሽ ንፈትን ማለት እዩ። ኢኳል ቱ ንበላ፣ ጉግል ትራንስሌት ምስ በልና ከይፀሓፍናዮ ከለና ክመፀልና ኦፕሽን ማለት እዩ። ጉግል ትራንስሌት ኣውቶፊል ማለት እዩ። ኢንተር እንድሕር ኢልና ጉግል ትራንስሌት ኢላ ብራኬት ክትከፍተልና እያ ማለት እዩ። ንመን ኢና ትራንስሌት ክንገብሮ ደሊና? ነቲ ኦሪጂናል ብእንግሊሽ ዘሎ ፅሑፍ ማለት እዩ። ኮማ ስፔስ ጌርና ከዓ እንታይ ክንፅሕፍ ኢና? ምልክት ኮቴሽን ከፊትና ማለት እዩ። ኢን ክንብላ ኢና። ኢንግሊሽ ነይሩ፣ ናብ ምንታይ ግበርልና ክንብላ ኢና? ናብ ES፣ ኤስፓኞል። ስፓኒሽ ኤስፓኞል እዩ ዝበሃል ማለት እዩ እቲ ቋንቋ። ስፓኒሽ ብእንግሊሽ ንብሎ፣ ኤስፓኞል ከዓ ሰሙ ብልዎ ማለት እዩ። ስለዚ ES እዩ ማለት እዩ ናቱ ኮድ ማለት እዩ። ስለዚ ካብ ኢንግሊሽ ናብ ES ንመን ትራንስሌት ግበርለይ? ነዚ ኣብ D2 ዘሎ ሰንተንስ ንብል ኣለና ማለት እዩ። ኢንተር እንድሕር ሓሪምና እዚኣ ከግፍሓ እየ። ትሪእዋ ኣለኹም ሕጂ ናይ ስፓኒሽ ትራንስሌሽን ኣምፅያትለይ ማለት እዩ። ኦኬ፣ ድራግ ንገብራ ናብ ብምሉእ ሰልስ ንክትሰርሓልና ማለት እዩ። ኩሉ ግዜ በዛ ኩርናዕ ሒዝና ኢና ድራግ ንገብራ ማለት እዩ። ድራግ ንገብራ and then ብምልእተን ዘን ኣብዚኣ ዘለዋ እንግሊሽ ናብ ስፓኒሽ ተርጊማተን ማለት እዩ። ስለዚ ጀርማን and ስፓኒሽ ተርጊምና ኣለና ማለት እዩ። ናይ መወዳእታ ሕጂ ንፈትኖ፣ ናብ ኣምሓርኛ ይትርጎም ድዩ ኣይትርጎምን? ምክንያቱ ኣምሓርኛ ኣብ ጉግል ትራንስሌት ኣሎ። ስለዚ let's try Amharic። ሆፕፉሊ ሓደ መዓልቲ ከዓ ትግርኛ ተተርጊሙ ክንሪኦ ተስፋ ንገብር። ኢኳል ቱ እንድሕር ኢልና ጉግል ትራንስሌት ኢለ ብራኬት ከፊተ ማለት እዩ። ብድሕሪኡ ነዚኣ ክሊክ ገብራ። ሽዑ እንታይ እዩ ነይሩ? እንግሊሽ እዩ ነይሩ። ናብ ምንታይ ክትርጉሞ ደለ? ናብ ኣምሓሪክ፣ AM ማለት እዩ። ይቕሬታ፣ AM ማለት እዩ። ብራኬት ኮቴሽን ክዓፅወ፣ ሽዑ ኣብ መወዳእታ ብራኬት ዓፅየ ኢንተር እንድሕር ኢለያ ናብ ኣምሓርኛ ክትቅይረለያ ማለት እዩ። እስከ ንርኣዮ ሕጂ እቲ ትራንስሌሽን ከመይ መፅዩ ማለት እዩ። እሱም ጥራት ቁጥጥር ውስጥ ይሰራል። እሱ አስተዳዳሪ ነው። Yeah, he's a manager. He's an accountant. እሷ አንድ ኣካውንታንት ነው። ያ ኦኬ፣ ፐርፌክት ክኸውን ኣይክእልን እዩ፣ ግን ኦልሬዲ ትራንስሌት ኮይኑልና ኣሎ ማለት እዩ። ሕጂ ከምዚ ጌርና ኣብ ኤክሰል እውን ቋንቋታት ትራንስሌት ክንገብር ከም ንኽእል በዚ ንመሃር ማለት እዩ። ሕጂ ቀቅድሚ ምውዳእና ነዛ ቴብልና ከመዓራርያ እየ ማለት እዩ። ፎርማት ኢለ ኦልተርኔቲንግ ከለርስ ክብላ እየ። ሽዑ ካብተን ኩሉ ግዜ ንጥቀመለን ከለርስ ከዓ ሓንቲ ክመርፅ እየ ማለት እዩ። እምበኣር ናይ ሎማዓንቲ ዝተምሃርናዮም ማለት እዩ፣ ቱደይ and ጉግል ትራንስሌት ዝብሉ ፋንክሽንስ እዚኦም ይመስሉ ማለት ነይሮም ማለት እዩ። ስለዚ ንሎማዓንቲ ሒዘልኩም መፅየ ዝነበርኩ ናይ ኤክሰል ትምህርቲ እዚ ዝመስል እዩ ነይሩ ማለት እዩ። ኣዝያ ርድእቲ ነይራ ክትከውን ተስፋ ይገብር። ከምቲ ልሙድ ርእይቶ፣ ሕቶ ከምኡውን ሃናፂ ነቐፌታ እንድሕር ኣሎ ኣብ ኮመንት ሴክሽን ወይ ድማ ናብ mahlet.edu@gmail.com ብምፅሓፍ ፀሓፉልና፣ ርኸቡና፣ ሓቢርና ክንሰርሕ ድልዋት ኣለና። ስለዚ ኣብ ካሊእ እዋን ብካሊእ ትሕዝቶ ክሳብ ንራኸብ ሰናይ ቅነ። ቻው።